ንዝኾነ እስላማይ እንተ ደኣ ንነቢና ሙሓመድ ሰለላሁ ዐለይሂ ወሰለም ትፈትዎም ዶ ኢልና ሓቲትናዮም፣ እቲ ዝህቦ መልሲ ዘየጠራጥር እወ ብልበይ 100 ካብ 100 ይፈትዎም ዝብል እዩ መልሲ ዝህበና ማለት እዩ። ግን ብዛዕባ ሰይድና ሙሓመድ ዓለይሂ ሰላቱ ወሰላም ታሪኽ ህይወቶም እንታይ ትፈልጥ ኢልና ምስ እንሓቶም፣ እቲ ዝህቦ መልሲ ኣዝዩ ውሑድ ቁሩብ እዩ። ኣዝዩ ኣገዳሲ መልእኽቲ ንነቢና ሙሓመድ ሰለላሁ ዐለይሂ ወሰለም ፈተውቲ። ብስሚላህ ወልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ሰለላሁ ዐለይሂ ወሰለም። ክቡራት ኣሕዋትን ኣሓትን፣ እምበኣር ንሕጂ ብዛዕባ እቲኣ ኣረሒቅ ኣልመኽቱም እትብል ሲራ ናይ ኣነቢ ሰለላሁ ዐለይሂ ወሰለም ትገልጽ፣ ብሰይፍ ራሕማን ኣልሙባረክ ፑሪ ዝተባህለ ዝተሓተመት እሞ ብትግርኛ ተተርጒማ ዘላ ንእሽተይ ጭልፋ መወስታ ሒዝናልኩም ቀሪብና ኣለና። እዚ ናብ ክቡር ኣእዛንኩም ነንብቦ ትሕዝቶኣ ድማ ካብ መጽሓፍ ገጽ 230 ጀሚርና፣ ዓቢ ኣርእስቲ ሳልሳይ መድረኽ ዝብል፣ ንኡስ ኣርእስቲ ድማ ክንዮ መካ ዝተገበረ ዳዕዋ ጻውዒት ናይ እስልምና ዝምልከት እዩ። ኣብ ወርሒ ሸዋል፣ መወዳእታ ወርሒ ጉንበት ወይ መጀመርያ ወርሒ ሰነ ናይ 619፣ መበል 10 ዓመት ድሕሪ ነቢይነቱ፣ ነቢ ሙሓመድ ሰለላሁ ዐለይሂ ወሰለም ናብ ጣኢፍ ተጓዓዘ። ጣኢፍ ካብ ማካ 60 ኪሎ ሜትር ርሒቓ ትርከብ ዓዲ እያ። ኣብቲ ናይ እግሪ ጉዕዞ ኣገልጋሊኡ ዝነበረ ዘይድ ብኑ ሓሪታ ምስኡ ተጓዓዘ። ነቢና ሙሓመድ ሰለላሁ ዐለይሂ ወሰለም እግረ መንገዱ ኣብ ዝሓለፈን ዓድታት ብእስልምና እንዳዓደመ እኳ እንተኸደ፣ ንጻውዒት እስልምና ዝተቐበለት ቀቢላ ግና ኣይነበረትን። ጣይፍ ካብ ማካ ብዝሓሸ ኩነታት ክትቅበሎ ተስፋ እኳ እንተይነበሮ፣ እቲ ሃዋሁ ግና ብኣንጻሩ ኮይኑ ጸንሖ። ኣብ ጣይፍ ምስ ኣተወ፣ ናብታ ኣብታ ዓዲ ልዑል ክብሪ ዘለዎም ስድራ ቤት ዑመይር በጽሐ። እስላም ተቐቢሎም መንገዲ ኣላህ ንኽሕዙን ነቲ ናይ ፈጣሪ እምነት ንምዕዋት እጃሞም ከበርክቱ ድማ ጸውዖም። ይኹን እምበር፣ ንጻውዒት ጸማም እዝኒ ምሃቦም ከይኣክል፣ ንቕዱስ ዓላምኡ ብምቑንጻብ ብጸርፍን ሕማቕ ዘረባን ተቐበልዎ። እቶም ኣባላት እዛ ስድራ ቤት ዝኾኑ ሰለስተ ኣሕዋት፣ ዓምር ብኑ ዑመይር ኣተቐፊ ዝወለዶም ኮይኖም፣ ሹመኛታት ተቒፍ እዮም። ኣስማታቶም ድማ ዓቢድ ያሊል፣ መስዑድን ሓቢብን ይበሃሉ። ነቢይና ሙሓመድ ሰለላሁ ዐለይሂ ወሰለም ኣብ ቤቶም ተረኺቡ፣ እስላም ክቕበሉን ንኣላህ ጥራሕ ከምልኹን ዓደሞም። ንሳቶም ብኣንጻሩ ንጻውዒቱ ብምንጻግ፣ ድምብርጽካ ይበሎም፣ ኣባጨውሉ። ሓደ ካብኣቶም፣ ንስኻ ብሓቂ መልእኽተኛ ኣላህ እንተ ደኣ ኾይንካ፣ ልብሲ ሽፋን ካዕባ ክትርብዖ እየ። ናይ ብልብኻ ዲኻ ኣላህ መልእኽተኛኡ ገይሩ ልኢኹኒ ትብል ዘለኻ? በለ። እቲ ካልኣይ ድማ፣ ኣላህ ካልእ ሰብ ስኢኑ ድዩ ንዓኻ ክልእከካ? በሎ። እቲ ሳልሳዮም ድማ፣ ኣነ ወላሂ ፈጺመ ክዛረበካ፣ ንስኻ ብርግጽ መልእኽተኛ ኣላህ እንተኾይንካ፣ ኣነ ምሳኻ ንኽዛረብ ብቑዕ ኣይኮንኩን። ትሕሱ እንተለኻ ግና፣ ምሳኻ ክዛረብ ኣየምሕረለይን እዩ፣ ክብል ኣባጨወሉ። ነቢና ሙሓመድ ሰለላሁ ዐለይሂ ወሰለም ንኹሉ ኩነታቶም ምስ ገምገመ፣ ካብ ኮፍ መበሊኡ ብድድ ኢሉ ተንስአ እሞ፣ ቅድሚ ምኻዱ ከምዚ በሎም፣ ንስኻትኩም እቲ እትገብርዎ ጌርኩም ኣለኹም። ኣነ ናብዚ ናባኻትኩም ምምጻእይ ግና ሓደራኹም ንሰብ ኣይትንገሩለይ፣ በልዎም። ነቢ ሙሓመድ ሰለላሁ ዐለይሂ ወሰለም ን10 መዓልታት ኣብ ጣኢፍ ብምጽናሕ፣ ተሰማዕነት ንዘለዎም ደቂ እቲ ዓዲ እናረኸበ መልእኽቲ ኢስላም ኣብጽሓሎም። የግዳስ፣ ኢስላም ዝተቐበለ ሓደ ሰብ ኣይነበረን። ካብ ላግጽን ባጫን ሓሊፎም ከኣ፣ ካብ ዓድና ውጻእ በልዎ። እቶም ዓያሹን ኣገልገልቶምን ብምዃን ድማ ኣሳጎግዎ። ዓዶም ገዲፉሎም ክወጽእ ምስ ተበገሰ እውን ሱቕ ኢሎም ክርእይዎ ኣይከኣሉን። ከም ጽሉል ጭፍራ ሰባት ክሳዕ ዝዓግዎ እናተጻረፉን እናጨደሩን ተኸተልዎ። ድሕሪ እዚ፣ ካብቲ ዝኸፍአ ተግባራቶም ናብቲ ዝበኣሰ ብምስጋር፣ ብደናጉል ክሰብርዎ ኣእማን ደርበይሉ። መልእኽተኛ ኣላህ ሰለላሁ ዐለይሂ ወሰለም ኣብ ክልቲኡ ኣእጋሩ ተሃሪሙ ደም ፈሰሰ። ዘይድ ብወገኑ ንነቢ ሰለላሁ ዐለይሂ ወሰለም እናተኸላኸለ እንከሎ ኣብ ርእሱ ተፈግአ። እቶም ጭፍራ ካብ ጣኢፍ ን2 ወይ 3 ማይል ዝኸውን ርሕቀት ምስ ኣባረርዎ ንድሕሪት ተመልሱ። ነቢ ሙሓመድ ሰለላሁ ዐለይሂ ወሰለም ኣመና ደኺሙን ጽንቅቕ ኢልዎን ኣብ እግሪቶም ኩርባታት ኣብ ዝርከቡ ሓያለ ጀራዲን ፍሩታታት ኣብ ሓዲኡ ተዓቑበ። ሕቖኡ ኣብ መንደቕ ናይቲ ግራት ወይኒ ኣጸጊዑ ኸኣ ኮፍ በለ። ኣብቲ ብምልእታ ዓለም ሕቖኣ ዝሃበትሉ ሰዓት፣ ነቢ ሙሓመድ ሰለላሁ ዐለይሂ ወሰለም ካብቲ ፈታኒ ኩነታት ምሉእ ኣድህቦኡ ናብ ጎይትኡ ብምቕናዕ፣ ነዛ ኣዝያ ህብብቲ ዱዓ ገበረ። ብርግጽ፣ በቲ ዘጋጠሞ መሪር ኩነታት ጓሃየ። እንተወሓደ፣ ሓደ ሰብ እውን ይኹን ንጻውዒቱ ብዘይምቕባሉ ሓዘነ። በዚ ይኹን በቲ ግና፣ ደገፍ ጎይትኡ ከም ዘይፍለዮ ምሉእ እምነት ነበሮ። ነዛ ኣዝያ ህብብቲ ዱዓ ገበረ። ብርግጽ፣ በቲ ዘጋጠሞ መሪር ኩነታት ጓሃየ። እንተወሓደ፣ ሓደ ሰብ እውን ይኹን ንጻውዒቱ ብዘይምቕባሉ ሓዘነ። በዚ ይኹን በቲ ግና፣ ደገፍ ጎይትኡ ከም ዘይፍለዮ ምሉእ እምነት ነበሮ። ከም ዘይፍለዮ ምሉእ እምነት ነበሮ። መብርሂ ትርጉም ናይታ ዱዓ እዚ እዩ። ኦ ኣላህ፣ ብድኻመይ፣ በቲ ንኡስ ዓቕመይን ከንቱነተይ ኣብ ቅድሚ ሰባትን ኣባኻ ጥራሕ እየ ዝጠርዕ። ንስኻ ኣመና ርህሩህ ናይ ርህሩሃት ኢኻ። ንስኻ ጎይታ ናይቶም ሓልፋይ ዘይብሎም ድኹማት ኢኻ። ኦ ጎይታይ፣ ኣብ ኣእዳው መን ትገድፈኒ? ኣብ ኣእዳውቲ ተጸዊጉ ዝጥምተኒ ጓና፣ ወይስ ናብቲ ንጉዳየይ ከም ዝቆጻጸር ዝገበርካዮ ጸላኢ? ቁጥዐኻ ደኣ ኣይውረደኒ እምበር፣ እዝስ ዕጥጥ እኳ ኣይብለኒ። የግዳስ ምሕረትካ እቲ ዝሰፍሐ'ዩ ንዓይ። በቲ ድቕድቕ ጸልማት ዘብረሀን በቲ ናይዚ ዓለምን ናይቲ ክንየዋይ ዓለምን ጉዳያት ዘመዓራረየ ብርሃን ገጽካ እዕቆብ። ቁጥዐኻን መርገምካን ምእንቲ ከይወርደኒ። ክሳዕ እትፈቱ ይቕረ ይኹን ንዓኻ፣ ብዘይካ ብኣኻ ኣኽእሎን ሓይልን የልቦን። عليك الله يا خير الورى، تعداد حبات الرمال وأكثرا. صلى عليك الله ما غيث هما. ክልተ ሰብ ጸጋ መካውያን ነበርቲ ጣኢፍ ደቂ ረቢዓ ብማዕዶ ኮይኖም ኩነታት ነቢ ሙሓመድ ሰለላሁ ዐለይሂ ወሰለም ይከታተሉ ነበሩ። ካብ ዝምድናን ሰብኣዊ ርህራሄን ተላዒሎም ኸኣ ኣብ ሸሓኒ ገይሮም ወይኒ ለኣኹሉ። ነቲ ወይኒ ሒዙ ዝተላእኸ መንእሰይ ባርያ ናይቶም ሰብ ጸጋ ኮይኑ ዓዳስ ዝስሙ ክርስትያን ነበረ። ነዚ ወይኒ ሒዝካ ናብቲ ሰብኣይ ኪድ ድማ በልዎ። ነቢይ ሙሓመድ ሰለላሁ ዐለይሂ ወሰለም ቢስሚላህ ወይ ብስም ኣላህ ብምባል ካብቲ ወይኒ ኣልዒሉ በልዐ። ዓዳስ ብትዕግስትን ተጻዋርነትን ነቢይ ሙሓመድ ሰለላሁ ዐለይሂ ወሰለም ኣመና ተገረመ። ኣብቲ ዓዲ ዝኾነ ሰብ ከምቲ ነቢይ ሙሓመድ ሰለላሁ ዐለይሂ ወሰለም ዝጠቐሶ ስም ኣላህ ክጥቀስ ሰሚዑ ስለ ዘይፈልጥ፣ ዓዳስ፣ ኣብዚ ዓዲ ነዚ ንስኻ ዝበልካዮ ቃል ዝጠቅስ ዝኾነ ሰብ የለን በለ። ነቢይ ሙሓመድ ሰለላሁ ዐለይሂ ወሰለም፣ ካበየናይ ዓዲ ኢኻ? ሃይማኖትካኸ እንታይ እዩ? ክብል ሓተቶ። ዓዳስ፣ ሃይማኖተይ ክርስትያን፣ ዓደይ ድማ ኒናዋ ወይ ነነዌ እዩ ኢሉ መለሰ። ነቢይ ሙሓመድ ሰለላሁ ዐለይሂ ወሰለም፣ እምበኣር ካብ ዓዲ'ቲ ጻድቕ ሰብኣይ ኢኻ፣ ዓዲ ዩኑስ ወይ ዮናስ ወዲ መታ። ዓዳስ፣ ዮኑስ ወዲ መታ ደኣ ከመይ ጌርካ ፈሊጥካዮ? በለ ዓዳስ ኣመና ተገሪሙ። ነቢይ ሙሓመድ ሰለላሁ ዐለይሂ ወሰለም፣ ንሱ ሓወይ እዩ፣ ኣብ ዘመኑ ነቢይ ነበረ፣ ኣነ ድማ ነቢይ እየ፣ ኩሎም ነቢያት ኣሕዋት እዮም ክብል መልእኽተኛ ኣላህ ሰለላሁ ዐለይሂ ወሰለም መለሰሉ። ኣብዚ ግዜ እዚ ዓዳስ ካብ ልዑል ኣኽብሮት ዝተላዕለ ርእሲ፣ ኣእዳውን ብርኪ ነቢ ሙሓመድ ሰለላሁ ዐለይሂ ወሰለም ክስዕም ጀመረ። እቶም ወይኒ ክወስድሉ ዝለኣኽዎ ክልተ ኣሕዋት ነቲ ኩነታት ብማዕዶ ይከታተልዎ ስለ ዝነበሩ፣ ሓደ ካብኣቶም፣ "በል ተመልከት፣ እንሆ መሓመድ ባርያኻ ኣበላሸወልካ" በሎ። ዓዳስ ናብ ሓለቕኡ ምስ ተመለሰ፣ "እንታይ ኢኻ ትገብር ኔርካ?" በልዎ። ንሱ ድማ፣ "ኦ ጎይታይ፣ ኣብዚ ምድሪ ካብዚ ሰብኣይ እዚ ዝበልጽ ሰብ ሓደ እኳ የልቦን፣ ብዘይካ ብራእይ ዝተገለጸሉ ነቢ ዝኾነ ሰብ ክፈልጦ ዘይክእል ሓበሬታ እዩ ሓቢሩኒ" በሎም። ንሶም ድማ ኣዝዮም ተቖጢዖም፣ "እንታይ ማለትካ እዩ ዓዳስ? ሃይማኖትካ ኣይትራሕርሕ፣ ካብቲ ናቱ ሃይማኖት ናትካ ሃይማኖት ይበልጽ" ብምባል ኢስላም ከም ሃይማኖቱ ከይቅበል ክዓግትዎ ፈተኑ። መልእኽተኛ ኣላህ ሰለላሁ ዓለይሂ ወሰለም በቲ ኩነታት ጉህዩን ኣዝዩን ተጨኒቑ እንከሎ ናብ መካ ክምለስ ተበገሰ። ቐርን ኣልመናዝል ኣብ ዝተባህለ ቦታ ምስ በጽሐ፣ ኣላህ ሱብሓነሁ ወተዓላ ንጅብሪል መልኣኽ ገብርኤል ዓለይሂ ሰላም ለኣኸሉ። ምስ ጅብሪል ዓለይሂ ሰላም ድማ ውክልና ኣኽራናት ዝተዋህቦ ካልእ ዓቢ መላኢካ መልኣኽ ኣኽራናት መጽአ። ምሕጽንታ ነቢ ሙሓመድ ሰለላሁ ዓለይሂ ወሰለም እንተኾይኑ፣ ንህዝቢ መካ ኣብ መንጎ እተን ክልተ እምባታት ኣልኣኽሸበይን ኣእትዩ ብምጭፍላቕ ከህልቕ ከም ዝኽእል እቲ መላኢካ ገለጸሉ። صلى عليك الله يا خير الورى، تعداد حبات الرمال وأكثرا. صلى عليك الله ما غيث هما. ነዚ ታሪኽ'ዚ ኣልቡኻሪ ንዑርዋህ ቢን ኣዙቤር ብምጥቃስ ኣብ ዝሰነዶ ጸብጻብ ብዝርዝር ገሊጽዎ ኣሎ። ኣብዚ ሰነድ'ዚ ዓኢሻ ረዲየላሁ ዓንሃ ከምዚ ክትብል ንነቢ ሙሓመድ ሰለላሁ ዓለይሂ ወሰለም ሓተተቶ፣ "ካብ መዓልቲ ኡሑድ ዝበርትዐ መዓልቲ ኣጋጢሙካ ይፈልጥዶ?" ነቢ ሙሓመድ ሰለላሁ ዓለይሂ ወሰለም ከምዚ ክብል መለሰ፣ "ካብ ህዝብኺ ብዙሕ ሓሰራ መከራ ወረደኒ። እቲ ዝበኣሰ ድማ እቲ ኣብ መዓልቲ ዓቐባህ ዘጋጠመኒ ነበረ። ናብ ኢብን ዓብዲ ያሊል ቢን ዓብዲ ኩላል ኣትየ ሕቶይ ኣቕረብኩሉ። ንሱ ግና መልሲ ኣይሃበንን። ኣዝየ ጉህየ ካብኡ ወጻእኹ። ቐርን ኣሱዓሊብ ኣብ ዝበሃል ቦታ ክሳብ ዝበጽሕ ከኣ ፍጹም ሃለዋተይ ኣይፈልጥን ነይረ። ኣብኡ ምስ በጻሕኩ ርእሰይ ናብ ሰማይ እንተ ኣቕናዕኩ፣ ሃንደበት ኣብ ልዕለይ ደበና ክንጸላሎ ረኣኹ። ኣብ ውሽጢ እቲ ደበና ንጅብሪል ረኣኽዎ። ከምዚ ክብል ከኣ ተዳህየ፣ ህዝብኻ እንታይ ከም ዝበሉኻን እንታይ ከም ዝመልሱልካን ኣላህ ሰሚዕዎም እዩ። እንሆ ኣላህ ኣብ ልዕሊኦም ዝደለኻዮ ነገር ንኽፍጽመልካ ክትእዝዞ መልኣኽ ኣኽራናት መለከ ኣልጂባል ልኢኹልካ ኣሎ በለኒ። ሽዑ መለከ ኣልጂባል ተዳህየኒ፣ ሰላምትኡ እውን ኣቕረበለይ። ቀጺሉ፣ ኦ መሓመድ፣ ዝደለኻዮ ነገር ኣዝዝ፣ እንተደለኻ በዘን ክልተ እምባታት ኣልኣኽሸባን ገይረ ከጣብቖም እየ በለ። ነቢ መሓመድ ሰለላሁ ዐለይሂ ወሰለም ከኣ፣ በል ኣርጁ ኣን ዩኽሪጀ ኣላሁ ዐዘ ወጀል ሚን ኣስላቢሂም መን የዕቡዱ ላሀ ዐዘ ወጀል ዋሕደሁ ላ ዩሽሪኩ ብሂ ሸይኣ። ኣይፋሉን፣ ልዑል ኣላህ ካብ ዝባኖም መሻርኽቲ ከይገብሩ ንኣላህ ጥራሕ ዘምልኹ ቆልዑ ከውጽኡ ከውልዶም እዩ ተስፋይ ክብል መለሰ። ኣብዚ ግዜ እዚ መልእኽተኛ ኣላህ ሰለላሁ ዐለይሂ ወሰለም በቲ ካብ ልዕሊ ሸውዓተ ሰማያት ዝመጽእ ዘይረአ መለኮታዊ ደገፍ ተፈስሀ። ልቡ ድማ ረግኣሉ። ዋዲ ነኽላ ኣብ ዝበሃል ቦታ ክሳዕ ዝበጽሕ ጉዕዞኡ ቀጸለ እሞ፣ ኣብኡ ኸኣ ሒደታት መዓልታት ቀነየ። ኣብ ዋዲ ነኽላ ኣብ ዝጸንሓሉ ግዜ፣ ቅዱስ ቁርኣን እናቐርአ እንከሎ፣ ልዑል ኣላህ ስብሓንሁ ወተዓላ ነቲ ቁርኣን ዝሰምዑ ኣጅናን ለኣኸሉ። ኣላህ ስብሓንሁ ወተዓላ ነዚ ጉዳይ እዚ ኣብ ሱረቱል ኣሕቃፍ፣ ሱረቱል ጅን ምስ ክልተ ኣርእስታት ብምትሓዝ ጠቒስዎ ኣሎ። ደገፍ ኣላህ ዓወታትን ብስራታትን ሒዙ ምስ ተቐልቀለ፣ እቲ ካብ ጣኢፍ ተባሪሩ ክወጽእ እንከሎ ዝነበረ ጭንቀት፣ ጓሂን ሓዘንን ተቐንጠጠሉ። መልእኽቲ እስላም ናብ ሰባት ንምብጻሕ ሓይሊ ደሊቡ ዳግም ብሓድሽ ተስፋን ቆራጽነትን ናብ መካ ኣቕንዐ። ድሉውነቱን ዘይጽንቀቕ ተስፍኡን ዘስተውዓለ ብጻዩ ዘይድ ብን ሓሪሳ ረዲየላሁ ዓንሁ ከምዚ በሎ፣ ቁረይሽ ካብ ዓድኻ ኣባሪሮምኻ ከብቅዑ፣ ሕጂ ከመይ ኢልካ ናብ ማካ ትምለስ? ነቢ ድማ ከምዚ ክብል መለሰ፣ ኦ ዘይድ፣ ኣላህ ብርግጽ እፎይታን መዋጽኦን ገይሩልና ኣሎ። ብሓቂ ድማ ንሃይማኖቱን ንነቢኡን ክድግፍ እዩ። صلى عليك تعداد حبات الرمال وأكثرا. صلى عليك الله ما غيث هما. ረሱል ሰለላሁ ዓለይሂ ወሰለም ናብ ማካ ክኣቱ ሒደት ምስ ተረፎ ናብ በዓቲ ሒራ ኣላገሰ። መካ ንምእታው ዋሕስ ክኾኖ ድማ ንኣልኣኽነስ እብኑ ሽሬቅ ለኣኸሉ። ሓደ ወዲ ቀቢላ ኹዛዕ ናብ መካ ኣትዩ መልእኽቱ ኣብጽሓሉ። ኣልኣኽነስ በዓል ኪዳን ቁረይሽ ብምዃኑ ውሕስነት ክህቦ ከም ዘይክእል ኣፍለጠ። እዚ ከይሰለጠ ምስ ተረፈ፣ ነቢና ሙሓመድ ሰለላሁ ዓለይሂ ወሰለም ናብ ሱሄይል ኢብኑ ዓምር ለኣኾ። እንተኾነ ግን፣ ሱሄይል እውን ናቱ ምኽንያት ብምቕራብ ውሕስነቱ ነፈጎ። ንሳልሳይ ግዜ ናብ ኣልሙጥዒም ኢብኑ ዓዲ ለኣኸ። ንሱ ኣብ ማካ ካብ ዝነበሩ ጸለውቲ ሰባት ሓደ እዩ። ነቢ ሙሓመድ ሰለላሁ ዓለይሂ ወሰለም ኣብ ትሕቲ ጽላሉ ውሕስነቱ ከዕቁብ ቅሩብነቱ ኣርኣየ። ኣልሙጥዒም ንህዝቡ ኣኪቡ ንሙሓመድ ሰለላሁ ዓለይሂ ወሰለም ውሕስነት ምሃቡ ገለጸሎም። ክፍጠር ንዝኽእል ዝኾነ እንተታታት ንምምካት ድማ ምሉእ ዕጥቆም ክዕጠቑ ኣዘዞም። ንሱን ደቁ እውን ዓጠቑ። ብድሕሪ እዚ ናብ ነቢ ሙሓመድ ሰለላሁ ዓለይሂ ወሰለም ልኢኹ ናብ ማካ ክኣቱ ሓበሮ። ነቢ ሙሓመድ ሰለላሁ ዓለይሂ ወሰለም ምስ ዘይድ ብኑ ሓሪታ ብምዃን ናብታ ከተማ ኣተወ። ብቐጥታ ናብ ኣልካዕባ ብምምራሕ ድማ ክልተ ረክዓት ሰጊዱ ኣብ ዙርያ እታ ቅድስቲ ቦታ ዞረ። ኣልሙጥዒም ኢብኑ ዓዲን ደቁን ክሳብ ዓንቀሮም ዓጢቖም ብምጥንቃቕ እናሓለዉ ክሳብ ድርኩኹት ቤቱ ኣብጽሕዎ። ድሒሩ ከም ዝተሓበረ፣ እቲ ዕሉል ጸላኢ እስላም ኣቡ ጃህል ብተግባራት ኣልሙጥዒም ኣዝዩ ተቖጥዐ። ኣልሙጥዒም ንነቢ ሙሓመድ ሰለላሁ ዓለይሂ ወሰለም ዕቑባ ዝሃበሉ ምኽንያት ንስለ ዕቑባ ክብል ድዩስ ወይሲ እስልምና ስለ ዝተቐበለ እዩ ንኸረጋግጽ ከኣ ሓተቶ። ዕቑባ ጥራሕ ከም ዝሃቦ እምበር እስላም ከም ዘይተቐበለ ምስ ገለጸሉ ግና ኣቡ ጃህል ሃደአ። ከም መርኣያ ሓጎሱ ኸኣ ኣልሙጥዒም ንዝወሰዶ ስጉምቲ ንምኽባር ንሙሓመድ ከም ዘይትንክዮ ኣረጋገጸሉ። መልእኽተኛ ኣላህ ሰለላሁ ዓለይሂ ወሰለም ኣልሙጥዒም ዝገበረሎም ጽቡቕ ውዕለት ብፍጹም ኣይረስዕዎን። ኲናት በድር ብዓወት ሙስሊሚን ተዛዚሙ ብዙሓት ቁረይሽን ምስ ተማረኹ ከም ዝበሉ፣ ሎሚ ሙጥዒም እብኑ ዓዲ ብህይወት እንተ ዝነብር ነይሩ እሞ ነዞም ሙሽሙሻት ክፍንዎም እንተ ዝሓተኒ ብርግጽ ምሃብክዎ ነይረ በሉ ረሱል ሰለላሁ ዓለይሂ ወሰለም። ክቡራት ኣሕዋትን ኣሓትን፣ ንሎሚ ዘዳለናልኩም ንእሽተይ ትሕዝቶ ብዛዕባ ምፍላጥ ምስዛ ኪታብ ንእሽተይ መማወሲት፣ ወኢንሻኣላህ ኣስተፊድኩም ክትኮኑ፣ ብዓቢኡ ድማ እዛ ኪታብ እዚኣ ኣብ ኢድኩም ኣትያ ዝያዳ ናይ ረሱል ዓለይሂ ሰላቱ ወሰላም ሲራ ትቐስምሉ፣ ትፍየድሉ። ረቢ ስብሓነሁ ወተዓላ ይወፊቕና ሊማ ዩሒቡ ወየርዳ። ወሰላሙ ዓለይኩም ወረሕመቱላሂ ወበረካቱ። الرمال وأكثرا. صلى عليك الله ما غيث هما.